አሐዱ አምላክ አሜን። መንፈሳዊ ግጥሚ ተመስገን አምላክ ተመስገን ክንብል በምድር ላይ ብዙ አንተን እንደምወድህ እንደማስብበት ጊዜ ደስ የሚለኝ ሰዓት የለም ብሎ ቴክስት ሁላችሁ ስትነቁ ብታገኙ ምን ይሰማችኋል? ዝገስጽ ዝገንህ ንሞትና ደምሲሱ ዕድሜና ዘንውሕ ንሞትና ደምሲሱ ዕድሜና ዘንውሕ ከይንወድቕ ንሕና መሰረት አጽኒዑ ብምስሊ መልክዑ መጢኑ ለኪዑ እስትንፋሱ ሂቡ ብስምና ጸዊዑ ከይንጸምእ አስትዩ ከይንጠመ ብሊዑ መራሒና ባዕሉ ጠማማና ቅኒዑ መራሒና ባዕሉ ጠማማና ቅኒዑ ቅንዕዩ መገዱ አምላኽ ዝሓደሮ ዝልውጦ የለን ፈጣሪ ዝገበሮ መሰረትና ጽኑዕ ማንም ዘይደፍሮ ናይ ፍቕሪ መሰረት ማንም ዘይቕይሮ ንበደል ሓጢአትና ኣብ መስቀል ዝጸሮ መን እዩ ዘዋርዶ ኣምላኽ ንዘኽበሮ መን እዩ ዘዋርዶ ኣምላኽ ንዘኽበሮ ብናይ ፍቕሪ ብዙሓት በደልና ዝሽፍን ክብሩ ዘልብሰና ርእስና ኸይደንን ርህሩህ እዩ ኣምላኽና በኣና ዘይጭክን ናይ ሓጢአትና ቆስሊ ዝሓጽብ ዝጽግን ደቁ ክንበሃል ንጽሃት ክንከውን ደቁ ክንበሃል ንጽሃት ክንከውን ተመስገን ንበሎ ነቲ ፍጹም ፍቕሩ እቲ ናትና ሓጢአት ኣብ ዝባኑ ጸይሩ ንዓና ንምድሓን ነይሩ ትምስጥሩ ስቅያት መስቀሉ ምውራድ መቃብሩ ንኣዳም ኣውፅኦ ኣብ ኣኽናፉ ጸይሩ ሙስና መቃብር ኩሉ ሰባቢሩ ሙስና መቃብር ኩሉ ሰባቢሩ ነመስግን ኩል ጊዜ ክወግሕ ክመሲ ሰባት ኣይነታልል ፍጹም ኣይንሓሲ ምቕማጡ ይትረፍ ኣብ ናይ ሓጢአት ኩርሲ ንማንም ኣይንውቀስ ኣይንኹን ከሳሲ ንማንም ኣይንውቀስ ኣይንኹን ከሳሲ ሰባት ኣይነጸልም ኣይንኽደን ጸለሎ ይፈልጥ እዩ ኣምላኽ ኣብ ኢዱ እዩ ዘሎ ብዝገበረልና ተመስገን ንበሎ ታሪኽና ዝልውጥ ኩሉ ዝከኣሎ ታሪኽና ዝልውጥ ኩሉ ዝከኣሎ ኣብ ቅድሚ እግዚኣብሔር ማዕረ እዩ ኩሉ ሃብትታት ዝበዝሖ ዋላ እውን ዘይብሉ ኣብ ምውፃእ ምእታውና ዝናብ ዝሕሉ ምሕረቱ ዝሰድድ ዘውድቕ ጽላሉ ምሕረቱ ዝሰድድ ዘውድቕ ጽላሉ ብዘይ ምንም ሰበብ ዘፍቀረና ኣምላኽ ተመስገን ምባልና ንጸሎት ምንብርካኽ ምእንታን ክሕድህ ዘመንና ክባርኽ ሓጢአትና ክድምሰስ በደልና ክሕክኽ ሓጢአትና ክድምሰስ በደልና ክሕክኽ ካብ ልቢ ንጸሊ ናብ ኣምላኽ ክደርስ ጭንቅና ዝፈትሕ ብኽያትና ዝሕብስ ሓጢአትና ደምሲሱ ናቲ ክብሪ ዘውርስ ይቕረ በሃሊ ኣምላኽ ንማንም ኣይኸስስ ደቀይ እናበለ ናብ ቤቱ ዝምልስ ደቀይ እናበለ ናብ ቤቱ ዝምልስ ተመስገን ተበልና ፊደል ተደርደርና ንጉሆን ምሸትን እንተተንበርኪኽና ይጠቕመና እምበር መዓስ ይጐድአና ይቕንዕ ጉዕዘናይ ሕደስ ህይወትና ይቕንዕ ጉዕዘናይ ሕደስ ህይወትና ኣምላኽ ዝደልዮ ብመልሓስና ኣይኮነን ልብና ነሃቦ ብኡ ይወነን ካብ ውድቀትና ልዒሉ ዳግም ንኽጽግን ሓጎስና ክበዝሕ ክጠፍአልና ሓዘን ሓጎስና ክበዝሕ ክጠፍአልና ሓዘን ካና ዝደልዮ ትንጹህ ምስጋና ብፍቕሪ ዝወፀ ካብ ውሽጢ ልብና ኣብ መከራ ችግር ዋላ ኣብ ደስታና ተመስገን ንበሎ ንልዑል ኣምላኽና ተመስገን ንበሎ ንልዑል ኣምላኽና ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክብር ኣሜን።